አዘዝቲ ሰራዊት ወታደራዊ ስምምዕ ምክታመም ተገሊጾሎም ምዕራብ ትግራይ ዝምልከት ሓደገኛ ዜና ምስማዕ ቀፂሎሎም ጉዳይ ትቦረርቲ ተታሒዘሉ ምዕራብ ትግራይ ንህይወት ልዕሊ 1 ሚልዮን ተጋሩ ሓደጋ ህልውና እትይዎ ምህላው ተሰሚዖም ህወሓት ድልውነት ኩናት ዝምልከት ኣኼባ የካይድ ከም ዘሎ ተፈሊጦም ፈትሕን ተሓታትነትን ክረጋገጽ ኩሉ ድምፂ ክስማዕ ላዕለዋይ ቤት ፍርዲ ትግራይ ፀዊዖሎም ልኡኽ ፌደራል ሎሚ ናብ መቐለ ኣትዮም ኤርትራ ንኢትዮጵያ ዝወቅዕ ሓድሽ ሓይሊ ብወገን ዓፋር ተሰልፍ ከም ዘላ ዕላው ገይራ ሰላም ጥዕና ሃበልና ቤተሰብ በኩል ሚዲያ ንሰዓት ዝሓዝናዮ ሓበሬታታት ብቐንዲ ነጥብታት ፈሊምናዮም ንሰነ ምክትታልኩም ብኽብሪ ብምዕዳም ናብ ዝርዝሮም መቢልና فتحن تحتاتنا تنكرجاجت كل دم تخصم على علوي بيت فرد تجري تسوي علام بريجدانت على بيت فرد تجري تمنجس وتخلاي إز تسوي تزغربة أب كتمام مغلا علم لخ معلتي سبع مسلات انتسالت يوم علم لخ معلتي سبع مسلات نهنت سلام سبع مسلات معلتاوي وانيناتنا يوم بزبل مري حساب انتسالت أي تمنجس تخمس جلته فتحن تحتاتنا تنكرجاجت كل دم تخصم مع جبايلهم علم كرمي 7 شوعات عمد سبع مسل نخبر ذات وتكال كيدان سند لومجون كم زي تجبر زلوا قال يطلعم عبد تجرس تفتح جاملاوي شاف عمد دكانس يو جحلة هافتن كالوتن الجنسايد كم استفتح دحر مقلات زولدو تسفا نخي قرط 7 مسلات كرجاجت كتعر كم زجبا حبير لام كله متحلقتي 7 مسلات ون الزعبات خرط كجبر لكم زجبا حساسيبهم 7 مسل لك عخم مقبلته وزعبا كم زخنا زجلت ايتم من قص فتحاوي تعلم نمرججات كله تربح نخون بتجبار كسرح كم زجبا حبير لام سرح مكايد جرب باقي بينيام نادو بوغانو علم لخ معلتي 7 مسلات نمبعل عالم زاتوتو 7 مسل قال كيدان مسخرن اتحاسب نمتبارن ناي بعلتنا بصحيت كنواصا نملعل زعلم يلوام معرب تجري زملكة حرقنا زينا مسمع قتيلهم قدايت بوررتي تتحيزول معرب تجري نهوت على 1 مليون تجارب حرقها اللوناتي ومهلاو تقليتهم عبد حزوان وحسنت لزي تسمع عنك من سيكلن اتخوابي بوتهم قفع زفتهم زي سقوقنان بملشاتات سلسة تحزم انتاي قبرو كم زلو يفلت يتبل لتبرهان استبالت كابزوبا معرب تجري زي تفناغلت وقن يبل تبتاب غازيتنيا زي ايريش نيوز لكانسيو يعمتون تجروا يزخون سابقاتلون زي كم زعينة كنتات مهلاونا فلتكم بزي زخوني يخونو حسنات نابوك خيدا يدلن أبزك موتي مرز مبالاونا تبزي والام على مقالبو زي قبرتلو تنتتا ورار تقراهي وت 1 مليون تقارو بلعونا 1 مليون تقارون كم زفنا قلت زبزبم أبزي كربوان ناب تقراهي متيو زنبرا غازيتنيا زا ايريش نيوز آلن بريستون تي نخلت عمت استخايدن هو 1 مليون تقارو زبلعن وقب وعلي بريشرا ولا كوادون تبلا كاب وان تورار كساب لومي نحمش عمت كاب مربوتهم تمزابلهم فقدم معقوب تفناقلتي عقيبهم حسم هوت زحلف زلو 1 مليون تقار دمام سباونا زرحاقو من نابرو كدفو تقديدهم كم دركبو تبتاب زايرشن يوسي ملاخت عبي كتم عدقرات قدميلو ايربورت اندات بحاليت وعبد نبرا لو مجن لعلي 3 شحت مزابلتي عبزت لولو لتركب لتبرهان زلنا هوت آزيو مكراز وزحيو كم زولتون بعين نمراي كم هزخالة قليت اللام ناب مربتنا كين بلس دماتهم كاب مربتنا كنفناغل زغبرنا ورر تعطوات ويدما ملشاتات لويلا ابتوان ورارزوم ندكانسيو ندعمتو نزرخب وتግራዋይ እንዳቀተሉ ንዝፈጸም ወጭካነ ስለዝራኹ እዚዮም ካብ መረበተን ከይወጹና በመረበተይ ክምለስ ድሕነት ፈጽማ ይስምዓንን ዝበለት ለተብርሃን ወሕስና ከይረኸብኩም ናብ መረበተይ ክምለስ አይደልን ኢላም ህይወትም ምዝባል ሸሕኳይ ምረር እንበርቶም ዕጥቋት ጸላት እንታይ ከም ዝገበርና ስለዝፈልጥ ኣብዛ መጽለሊ ከርፋሓ ህይወት እንዳሐለፍኩ ከመውቲ መርጽ ኢላላ ደመቀ ዘውድን መሰላቱን ዓለም ብገበን ጽንተት ከሕተቱ ዝግቦም ምዃኖም እስተፈላለዩ ተሓለቕቲ ሰብኣዊ መሰላት ክገልጹ ምጽንሖም ዝፍለጥ ኮይና አምነስቲ ኢንተርናሽናል ንሂውማን ራይትስ ዎችን ኮነሬል ደመቀ ዘውድ በገበናት አንጻር ሰብኣውነትን ቅትለት ስቅያት ምስጓግ በኃይል ምስግጋር ደቂ ሰባት ጸተው ዓመፅን ስደትን ከመውን በገበናት ኩናት ቅትለትን ጨካነ ተሓዛ ስቅያት ዝሕጋዊ ምዝባል ሲቪላትን ዝሕጋዊ ምምንዛዕ ንብረትን ክምርመር ይመኽሩም ኣብተዋን ኣብ ኢትዮጵያ ዞባ ምዕራብ ትግራይ ዘሎ
ኩነታት ብዝምልከት በአምኒስቲ ኢንተርናሽናልን ሂውማን ራይትስ ዎችን ዘቕረቡ ዓብይ ሓበራዊ ጸብጻብ ብኣማይ ተሽሓት ተጋሩ ካብ መንበሪዮም ምዕራብ ትግራይ ብግዴታ ምፍንቓል ግዴታዊ ምስግጋር ዘሕጋው ቅትለት ጃምላዊ ኢደወነናዊ ማእሰርቲ ተጋሩ ሲቪል ብሓይልታት ጸጥታን ከባቢያዊ ማሕደርትን ሰፊሕ ዓመፅ ብጉጅለ ዓመፅ ሰፊሕ ዓመፅን ዝምታን ከም ዝተፈጸመ የመላኸቶም እንተኾነ ዝን ልዕሊ 5 ዓመት ዝቐጽላ ብላዕሊ ተጋሩ ዝነጻጸረ ጽንተት ሓዘውን ኣብ ልዕሊቶም ዛጊድና ምረቦቶም ዘይተመለሱ ልዕሊ 1 ሚልዮን ተመዛበልቲ ሓደጋ ህልውና አንጸላልዩ ምህላው ጸብጻብ ዛይሪሽ ኒውስ ኣመላኺቶሎም لوخ فيدرال لومين أب ختمة مغلاتهم أب سرعة تحوية داق مهنتات انتقراء جزيف جدا زلوم عبيت بروجكتات نخجمورن زي توارت ونخزازو من تواديد كامستراحي قبات بايلوم استبهالة بريدان تقزاو من محدات تقراء جنرال تادس ورد لومي أوردان درسا معلم بكل تنت وخلت بيليون نزهنت بروجكت موقد رسحة فساسة بستغايدسنا سرعة منبار امنسراتهم قدم كل بسانكي مقوتات بجتن كالو تقماتن تحاويش بركز والبروجكتات زي تجمورن زي توارتنا لو زبالة تي بريزيدنت ازوم زغاط مزلو محلخاتات مفتاح استوادد سراح كم زطلب غليصولام حزون منግስት ፌደራል ቶም ዝተቋረጸ ዓበይቲ ፕሮጀክታት ክጅመሩን ክሰርሕ ዝጸዋዕ ፕሬዝዳንት ጀነራል ታደሰ ወረደም ዓበይቲ ፕሮጀክታት ብሰንኪ ዘይምጅማሮም ኣብ ትግራይ ከቢድ ማሕበረ ቁጠባዊ ጸገማት የጋጥማሉ ኢሎም እቲ ጸገማት ኣብ መላእ ትግራይ ስለዘሎ ሰላምና ብማዕቃም ምስ መንግስት ፌደራል ብዝተዋደደ መንገዲ ስራሕቲ ሕውየትን ዳግመ ህንጸትን ትግራይ ንምቕጻልን ንምስላጥን ከም ዝስራሕ አረጋጊጾም ብፍላይ እዚ ፕሮጀክት በዝህነ ጸልዋን ኣብ ተኻቢ ድርከብ ማሕበረሰብ ሓዊሱን ብርክት ዝበሉ መናሲ ዓብይ ዕድል ስራሕ ከም ዝፈጥርን ብቐጻላ በስራሕቲ ልምዓት ዳግመ ህንጸትን ትግራይ ናይ በዓል ዓብይ እጃም ስለዘሎ ንኽዛዘም ከም መንግስቲ ካብኦም ዘድሊ ኩሉ ከም ዝፍጽሙ ተዛሪቦሎም ላዕሊ 8.5 ቢልዮን ብር ዝውድኡ ሰለስተ ፕሮጀክታት ኣብ ትግራይ እናሳለጠ ከም ዝርከብ ሚኒስትሪ ማይን ኢነርጂን ፌደራል ዶክተር ኢንጂነር ሃብታሙ ኢታፋ ብወገን ገሊጾሎም ኣብ ትግራይ ሰለስተ ዓበይቲ ፕሮጀክታት እናሳለጠ ከም ዝርከብ ዘዘኻኸረ ዶክተር ኢንጂነር ሃብታሙ ኢታፋም ወሲኹ ድማ መንግስት ፌደራል ብመድሃፍቲ ማይን ማዕድንን ብዝያድልዎ ናብ ኩሉ ንምብጻሕ ብጽሒት ንምውጻእ እናጻዕረ ከም ዝርከብ ሓቢሮም ኣብ ከተማ መቐለ ናይ ካሓሳ ጉዳይ ከም ጸገም ዘይምልዓሉ ዝናደ ኮይኑ እቲ ሎሚ ዝተጀመረ ፕሮጀክት ዝጥቀመሎም ዝተፈላለዩ ንዋያት ሓለዋ ንብረት ጥቡቕ ክኸውን ተሓሳሲቦም ስራሕ መካየድ ኣሰር ኮንስትራክሽን ኣይቴማ ንብረሃብ በወገኑ ፕሮጀክት ጽገናን ዘመናዊ ምዕለይ ረሳሕ ፈሳሲ ኣብ ዝሓፅረዋን ሰሪሑ ከም ዘርክብ ገሊጾሎም ብኻልእ ሓበሬታ ሕወሓት ድልውነት ኩናት ዝምልከታ አኼባ የካይድ ከም ዘሎ ተፈለጦም ህወሓት የካይድ ኣብ ዘሎ አኼባ ህዝቢ ስነልቦኑ ንኩናት የዳሉ ዝብል ቁልፍ አጀንዳ ገይሩ ከም ዝሓዘ ተፈለጦሎም ህዝብና ስጋት ኩናት ንኩናት ቁርብ ዘይምዃንን ተንበርክኻይነትን ኣለዎ እዚ ድማ ናይ ዓፋር ሸፋቱን ስምረትን ናይ ዝፈጠርዎ ምድንጋር ውፅኢት እዩ ስለዚ ነዚ ስጋቱ ዝቕንስ ስራሕ ብምስራሕ ናብ መኸተወኒኡ ንመልሶ ነዳልዎ ዝብል አጀንዳ ከም ዝሓዘ ዝገልጹ ፍልፍላት ህወሓት ዝቐመጠ ገምጋም ክልተ ፍረ ነገራት ዝሓዘ ኩናት ብዝምልከት ኣብ ህዝብና ዘሎ ጭቡጥ መንፈስን መንቀልቲ መንፈስን ህዝብና ንኩናት ቁርብ ኣይኮነን ዝብል ገምጋም እቲ ሓቃዊ ህወሓት ዝወሰደ ገምጋም ምዃኖም ተዓዘብቲ ዝገልጹም እንተኾነ ግን ህወሓት እዚ ኩንነትን ኣብ ህዝብና ብመንን ብኸመይ ተፈጢሩ ንዝብል ሕቶ ዝቐመጠ መልሲ ድማ ስምረትን ቲፒኤፍን ብዝፈጠርዎ ምድንጋርዮም ብዝብል ክሓልፎ ከም ዝፈተነ ተገሊጾም ንስምምዕ ፕሪቶሪያ ብምጥሓስ ኩሎም ወረርቲ ሓይልታት ካብ ሕገ መንግስታዊ ግዛት ትግራይ ክወፁ ኣብ ርእሲ ዘይምግባሩ ዝያዳ ክዕጠቑን ክጠናኸሩን ይገብረሎ ክብል ምተደጋጋሚ ናብ ፌደራል መንግስቲ ክስ ዘቕረበ ህወሓት ተጋሩ ንሕድሕዶም ንምውጋእ በክልላት በመውዳብን በማዕጣቀን ትግራይ ንምህዋኽ ይሰርሕ ምህላው ይዝሕብር እንተኾነ ግን መንግስት ፌደራል ንስምምዕ ፕሪቶሪያ ብምጥሓስ ምስ ፋኖን ኤርትራን ብምርኻብ ኢትዮጵያን ምውጋእ ይሰርሕ ክብል ንህወሓት ክኸስስ ጸኒሖም ህዝቢ ትግራይ ንህወሓትን ኩሎም ጸገማት ብመስራሕቲ ስምምዕ ንኽፍትሑ ክሰርሑ ምጽናሖም ዝጠቅስ መግለጺ ህወሓት መንግስት ፌደራል ግን በአንጻርነቱ ዓሊ ኣብ ዘፍርሱ ተግባራት ተጸሚዱ ይርከብ ክብል ዝኸስስ በሃገራዊ ቦርድ መረጻ ሕጋዊ ፍልጡ ዝተኸለ ህወሓት መንግስት ፌደራል ንሕጋዊ ሰብነትና ናብ ተራ ቴክኒካዊ ጉዳያት ተውሪድን መንፈስ ስምምዕ ክዘርግ ጸኒሑ ኣብ ዝቀረባ ድማ ብላዕሊ ህዝቢ ትግራይ ካሊ ጥፋትን ምፍጻም ኣብ ፍኸራታትን ናይ ጸለመ ፕሮፓጋንዳታትን ተጸሚዶለ ዝብል መግለጺ ድሕሪ መውፁ ኣብ መቐለ ጸዋዕ አኼባ ብዛዕባ ኩናትን ድልውነትን ዝምልከት ዘተካይድ ከም ዘሎ ዝግለጽ እቲ ሚድያታት ዕፁ ከም ዝኾነ ዝንገረሉ ዘሎ አኼባ ብሓደ ገጽ ነቲ ውድብ ኣጋጢምዎ ዘሎ ተወሳኺ ምግምማዕ ዝግምግምን ብኻልእ ገጽ ድማ ኣብ ላዕሊ ጀነራል ታደሰ ወረደ ሓዊሱ ኣብ ላዕሊ ምስ ፌደራል መንግስቲ ርክበሎም ዝበሃሉ
ዝበሃል ኣካላት ጽዕንቶን ምፍጣሩን ክኸውን ከም ዝኽልዮም ብርክት ዝበሉ ኣካላት ዝገልጹ ዘሎም ህወሓት ከም ፖለቲካዊ ውድብ ዝነበረ ሕጋዊ ፍልጦ ነቲ ኣብ ትግራይ ዝተወላዕ ኩናት ስዒቡ ከም ዝተሰረዘ ዝዝከር ኮይኑ ክሳብ ኣሸባሪ ጉጅለ ተባሂሉ ተበይኑ ምንባር እውን ይፍለጥ እዩ ንኣፍልጦቱ ውድብ ከም ዝተሰረዘ ወጋዑ ዝገበረ ሃገራዊ ቦርድ መረፃ ኢትዮጵያ ህወሓት ኣብ ዕጥቃዊ ጎነፃ ተሳቲፉ ዝብል ክሲ ከም ምክንያት የቕርብ እንተኾነ ምስ መንግስቲ ፌደራል ብዝተገበረ ተደጋጋሚ ዝርርባት ኣፍልጡ ክምለስ ኣብ ምርድዳእ ከም ዝተበፅሐ ተገሊጹ ነይሩ እዩ እቲ መሃብ ሕጋዊ ኣፍልጦ ግን ህወሓት ከም ሓድሽ ፖለቲካዊ ውድብ ክምዝገብ እምበር እቲ 10 ዓመታት ዕድመ ፀገበ ውድብ ዝነበረ ሕጋዊ ፍልጦን ቅቡልነትን ብዝነበረ ዝቐፅል ብዘይምዃኑ እቲ ጉዳይ ኣካታዕ ኮይኑ ቀፂሉ ይርከብ ኤርትራ ንኢትዮጵያ ዝወቅዕ ሓድሽ ሓይሊ ብወገን ዓፋር ተሰልፍ ከም ዘላ ዓላው ገይራ መንግስቲ ኤርትራ ሰራዊት ግንባር ሓድነት ዓፋር ብዝብል ዝውድቦ ዘሎ ሓይሊ ንክልል ዓፋር ሓራ ብምግባር ኣብ ዝግበር ቃልሲ ፈላሚ ግጥማት ከካይድ ምዃኑ ብመንገዲ ወግዓዊ መርበባቱ ኣፍሊጦላ እቲ ግንባር ድሕሪ ንዓመት መምላእታ ክገብሮ ፀንሐ ወተሃደራዊ ምድልዋት እዩ ነዚ መግለፂ ኣውፂኡ ዘሎ ዝብል እቲ ካብ ወገን ኤርትራ ዝተረኸበ ሓበሬታ ብመሰረት ተረኺብ ዘሎ ተወሳኺ ሓበሬታ ሰውራዊ ግንባር ሓድነት ዓፋር ቁፅሪ ኣባላቱ ናብ ደረጃ ብርጌድ ማለቱን 5 በጠለን ዓብየሎ ዓጢቅዎ ዘሎ ዓጥቀውን ኣማሓይሽ ይርከብ ክብል እዮም መላኺቶም ብወገን ኢትዮጵያ እውን እንትኾነ ዲሞክራሲያዊ ውድብ ዓፋር ቀይሕ ባሕር ድሕሪ ናይ 3 ዋርሕ ጽዑቕን ምዕቡልን ወተሃደራዊ ተዓሊም ሓደሽቲ ተጋደልቲ ከም ዘመረቐ ዝዘርጎ ሓበሬታ የመላኽት ኣብ ወንበር ውድብ ኢብራሂም ሃሩን እዚ ስጉምቲ ንቃልሲ ዲሞክራሲያዊ ውድብ ዓፋር ቀይሕ ባሕር አንጻር ስርዓት ኤርትራ ዝሐይል ምዃኑ ብምግላጽ ንመሰላት ህዝቢ ቀይሕ ባሕር ዓፋር ንምሕላውን ኣድላይ እንተኮይኑ ናይ ምግንጻል መሰል ሓዊሱ ሙሉእ ርእሰ ውሳነ ንምዕዋትን كمون نتحبرسب كاب جدد ممزبالن بهراء مصراين نمكلخال زلو قصال توفاينت دغي مرغاغيچم وسخدما مريحنت نايتو دمستحزي زلو بوليتيكون وتادراون طلبات اسمع معز سلطنن استعاطقن حيل بحر نمقام يسرح كم زلو يزحبر حيل بحري نمهنات مدب كم زلو زتقست ودب كلهم تقامتو دبات ኤርትራ بتحت صلال بوليتيكو حيلتات ኤርትራ بمطرناف نتاب ኤርትራ زلو منغسي كغطم زخل سمور ግንባር كمسرتي صويعم ኢትዮጵያን ኤርትራን ነንሕድሕደ ናዕጡቃት بمسلطان ككاسسات صنحا ኮይነን ኣመኻር ቀዳማይ ሚኒስትር ኣብ ጉዳያት ምብራቅ ኣፍሪካ ዝኾነ ኣይተ ጌታቸው ረዳን ዳይሬክተር ሃገራዊ ድሕነትን ሓበሬታን ኣምባሳደር ሬድዋን ሕሴንን ኣብ ደባት ኤርትራ ብትርከብ ደባዊት ከተማ ብሬ ምብጻሕ ብምክያድ ነቲ ኣብቲ ከባቢ ዝስልጥን ምህላው ዝነገረሉ ዲሞክራሲያዊ ውድብ ዓፋር ቀይሕ ባሕሪ በኣካል ከም ዝተዓዘቡ ዝግለጽ ዕላማ ምብጻሕ ልኡኽ መንግስቲ ኢትዮጵያ ናብ ከተማ ብሬ ዋላ እኳ ብንጹር ተዘይተገለጸ መቐጸልታ ናይቲ መንግስቲ ፌደራል ምስ ኤርትራ ኣትይዎ ዘሎ ምፍጣጣት ወይ እውን ምስቲ ካብ ክልል ዓፋር ተበጊሱ ናብ ኤርትራ ገጹ ዝኸብልሉ ዘሎ ዓጡቕ ሓይሊ ዝተተሓዘ ተልእኾ ክህልዎ ከም ዝኽእልዮም ገለ ተንተንቲ ፖለቲካ ክገልጹ ጸኒሖም እቶም ካብ ዓፋር ናብ ኤርትራ እናኸብለሉ ዝኸዱ ዘለዉ ዕጡቓት ድማ ኤርትራ እናወደበት ኣንጻር መንግስቲ ኢትዮጵያ ተዓጥቖም ከም ዘላ እዩ ሓዚ ዝወፅእ ሓበሬታ መላኺቱ ዘሎ ከተማ ቡሬ ካብ ወደባዊት ከተማ ዓሰብ ኣብ ናይ 80 ኪሎ ሜትር ርሕቐት ትርከብ ንእሽተይ ከተማ ኮይና ካብ 98 ክሳብ 2000 ዓመተ ምህረት ኣብ ዝተኻየደ ደማዊ ኩናት ኤርትራ እውን ከቢድ ዋጋ ዝተኸፈለ ግንባር ምንባሩ ዝከር ሓዚ ድማ ብወገን ኢትዮጵያን ብወገን ኤርትራን ክልቲዮም ነናይ ባዕሎም ዕጡቃት ብምድላው ኣብቲ ከባቢ ሰፊሕ ወተሃደራዊ ዕማማት ይፍጽሙ ከም ዘለዉ ይዝሕበር ኣብ ዝዋን ኢትዮጵያን ኤርትራን ኣብ ክልተ ሃገራት ዘለዉ ዓፋር ኣብ ጽዑቕ ተዓሊም እዮም ተዋፊሮም ዘለዉ እቶም ኣብ ኢትዮጵያ ዘለዉ ዓፋር ተቃዋምቲ ኤርትራ ወተሃደራት ነዊሕ ዓመታት ዝገበሩ እኳ እንትኾኖም እቶም ብሸነኽ ኤርትራ ዘለዉ ግን ኣብዚ ሓፂር ግዜኦም ብህፆፅ ብመንግስቲ ኤርትራ ዝተኣኻኸቡን ዘዕጠቑን ዘለዎም بخالي حبريتا إيرتران إثيوبيا ناب عرق زملسالو مسرح كم استجمرت سمع الله مجاشا بريزيدنت سياس ناب سعود عرب مس إثيوبيا زغبر دردر ستحازم مخانون يغلص الله ابزت إيرتران إثيوبيا ساتفا زلو هاغرا زملكت حدش حبريتا موصا قصيل الله ابزغنيات إثيوبيا إيرترا ناب أوروبا يدرادرلو زبل حبريتا كزرغا حزغني خوينو سعود عرب چاينا نون ابزن إثيوبيا إيرترا نملز ابز غبر زلو صعر كم زلو ايزنغار ابز سالسلو منيستر غدات وصاي حزباويت ريبابليك ቻይና በጉዳያት ቀርና አፍሪካ ሚኒስትር ሁ ቻንግሹን ምስ ፕሬዝዳንት ኢሳያስ አፈወርቂ ርክብ አካይዱ ነይሮም ክልቲኦም ወገናት ዘካይድ ወዘተን ምሕያል ዝምድናታት ሓደ ሃገራት ዞባውን ሃገራውን ጉዳያት ትኩሮም ድሕሪ ምዝታዮም 70 ዓመት ዕድመ ዘሎ ዝምድና ኤርትራን ቻይናን ብዝያዳ ብምዕዛዙ በወገን ኤርትራ ዘሎ ቁርብነት ፕሬዝዳንት ኢሳያስ አፈወርቂ አረጋጊጡ ዝብል ሽፋን ዋላዳ ይወሃብ በንበር ጎና ጎን ዘተ ኢትዮጵያን ኤርትራን ዝምልከት መንባሩ ተንተንቲ ገልጾም ለኡኽ ሚኒስትር ጉዳያት ወጻይ ህዝባዊት ሪፐብሊክ ቻይና ኣብ ጉዳያት ቀርና አፍሪካ ሚስተር ሁ ቻንግሹን በወገኑም መልእክቲ ፕሬዝዳንት
ሃገር ሺ ጂንፒንግ ድሕር ምብጻሕ ቻይና ምስ ኤርትራ ዘለዋ ስትራቴጂካዊ ዝምድና ንምዕባይ ብፍላይ ድማ ኣብ ምምዕባል ዓቕሚ ሰብን ርእስኻን ምእኻል ዝዕይ ዕማም ክትሰርሕ ዘለዋ ድልውነት ኣረጋጊጽ ይብል እቲ ካብ ኤርትራ ዝተረኸበ ሓበሬታ። ነዚ ምብጻሕ ዘካየደሉ ከም ሚኒስተር ጉዳያት ወጻኢ ህዝባዊት ሪፐብሊክ ቻይና ኣብ ጉዳያት ቀርኒ ኣፍሪካ ሚስተር ሁ ቻንግሾን ቀጺሉ ናብ ኢትዮጵያ ብምኻድ ብሓተ ታሕሳስ 2018 ዓ.ም ምስ ሚኒስተር ጉዳያት ወጻኢ ዶክተር ጊድዮን ጢሞቴዎስ ተዛትየሎም። ክሳብ ሕዚ ኣብ ሳዑዲ ዓረብ፣ ቱርኪ፣ ዓረብ እምሬት፣ ሩስያ፣ ለንደን ድርድር ኣካይዶም ኣለዉ። ቀጻሊት መደራደሪት ዓዲ ድማ ቻይና ምዃና እዩ ዝግለጽ ዘሎ። ኢሳያስ ኣብዚ ጉዳይ ድሂቡ ንምምያጥ ኣብ ስዑድ ምህላው ዝፍለጥ ጉዳይ ዝብል እቲ ሓበሬታ ድሕሪ ቻይና ድማ ጉዕዞ ናብ ኣሜሪካ ምዃኑ እዩ እቲ ዝወፅእ ሓበሬታ ወሲኹ ዘመላኽት። ካብዚ ብተወሳኺ ኣብ ዝቐረባን ዝወፅእ ሓድሽ ስትራቴጂካዊ ሰነድ ሃገራዊ ድሕነት ኣሜሪካ ኣብ መንጎ ኤርትራን ኢትዮጵያን ከምኡውን ሶማልያ ክውላዕ ንዝኽእል ኩናት ንምኽላፍ እውን ብዕቱብ ከም ዝሰርሕ ዝገለጸ ኮይኑ ላዕለዋይ ልኡኽ ፕሬዚዳንት ትራምፕ ኣብ ጉዳያት ኣፍሪካ ማሳድ ቡሉስ ኣብ አዲስ ኣበባ ምስ ቀዳማይ ሚኒስተር አብይ አሕመድ ከምኡውን ምስ ሚኒስተር ጉዳያት ወጻኢ ኤርትራ ዓስማን ሳልሕ ኣብ ካይሮ ተራኺቡ ከም ዝተዘራረበን ኣሜሪካ ቀርኒ ኣፍሪካ ናብ ዳግም ዕግርግር ከኣቱ ከም ዘይትፈቅድ እንዲ ዝገልጽ ጥምር ጦር ዝብል ናይ ኩናት ሽርክነት ብምፍጣር ኣብ ትግራይ ኩናት ዝፈጸሙ ህግደፍን ብልጽግናን ኩናት ትግራይ ብውዕል ፕሪቶሪያ ድሕሪ ምዝዛሞም ሰሙናት ኣብ ዘይመለግዘን ኣብ ናይ ቃላት ኩናት ኣትዮም ህዝቢ ክልቴን ሃገራት ናብ ረዓዲ ክሽመምን ከቢድ ደበና ኩናት ከንጸላልዎን ምኽንያት ኮይኖም ክሰርሑ ምጽናሖም ዝፍለጥ ኮይኑ ክልቲኦም ሓይልታት ክገብርዎ ጸንሑ ናይ ምፍኽኻር መገዲ ንቀርኒ ኣፍሪካ ናብ ከቢድ ቅልውላው ዝወስዳ ሓደገኛ ስጉምቲ ምዃኑ እተኣምን ኣሜሪካ ድሌታታ ኩናት ክልቲኦም ሓይልታት ኣፍልጦ ከም ዘይትበዩ ኣብዚ ሓድሽ ዝወፀ ሰነድ ኣነፂራ ዘላ። ካብዚ ብተወሳኺ ተሓዚ ፕሬዚዳንት ኤርትራ ኢሳያስ አፈወርቂ መገሻ ዝገብረላ ዘሎ ስዑድ ዓረብ ድሕሪ ምምፃእ ቀዳማይ ሚኒስተር አብይ አሕመድ ናብ መሪሕነት ኣብ መንጎ ኤርትራን ኢትዮጵያን ስምምዕ ዘፈራረመት ሃገር ምዃና እውን ይፍለጥ እዩ። ኮሚሽነር በዓል መዚ ምሕደራ ሓደጋታት ስጋት ኢትዮጵያ ነበርን ንሱድሮን ብኸቢድ ክስ ጋዕዚና ክእሰሩ ተፈሪድዎም። ሚኒስተር ምትኩ ካሳ በዓልቲ ቤት ወይዘሮ ሶፊያ ጀማልን ጓሎም ወይዘሮ ሚልካ ምትኩን በቲ ኣብ ልዕሊኦም ዝቐረበ ገበናዊ ክሲ ገበነኛታት ተባሂሎም ሓደ ታሕሳስ 2018 ዓ.ም ክእሰሩ ተፈሪድዎም ኣሎም። ሓምሻይ ቤት ፍርዲ ጉዳያት ጋዕዚና ላዕለዋይ ቤት ፍርዲ ፌደራል ክፍሊ ልደታ ምጉት ዓቃቢ ሕግን ምቅላል ፍርድን ተኸሰስቲ ድሕሪ ምስማዕ ናይቲ ምትኩ ካሳ ናይ 13 ዓመት ማእሰርትን 50,000 ብር መቕፃዕትን ፈሪዶሎም። ብዘይካዚ በዓልቲ ቤት ኣይተ ምትኩ ካሳ ወይዘሮ ሶፊያ ጀማል ን8 ዓመትን 4 ወርሕን ማእሰርትን 3,000 ብር መቕፃዕትን ክትቅፅዓን ከላ ጓሎም ወይዘሮ ሚልካ ምትኩ ድማ ን5 ዓመት ማእሰርትን 3,000 ብር መቕፃዕትን ተፈሪድዋሎም። ኮሚሽነር ኮሚሽን ምሕደራ ሓደጋ ስጋት ኢትዮጵያ ዝነበረ ኣይተ ምትኩ ካሳ ብጋዕዚና ተጠርጢሩ ኣብ ቀይዳትዮም ክፍሊ ምርመራ ገበን ፖሊስ ፌደራል ኣይተ ምትኩ ምስ ኤልሻዳይ ዝተባሃለ ገባር ሰናይ ትካል ብምትሕባር ብብልሽውና ተጠርጢሩ ከም ዝተኣሰረ ገሊፆም። ኣይተ ምትኩ ካሳ ኤልሻዳይ ምስ ማሕበር ረድኤት ልምዓትን ዝተባሃለ ትካል ግብረሰናይ ብምትሕባር ኣብ ዝተፈላለዩ ቦታታት ዘይነበሩ ተመዛበልቲ ከም ዘለዉ ብምምሳል ነቲ ሓታቲ ዝተፈላለዩ ናይ ሓገዝ ፓኬጃት ብምሃብ ይኸስስ። ዓቃቢ ሕጊ ሚኒስተር ፍትሒ ዳይሬክተሬት ጉዳያት ጋዕዚና ኣብ ተዋን እቲ ኮሚሽን ዝተፈላለዩ ዓይነታት ሓገዛት ንውልቃዊ ረብሓ ተሸይጦም ብዝሒ ተጠቀምቲ ብምግናን ናብ ተጠቀምቲ ከይበፅሕ ይሽየጥ እዩ ዝብል ክሲ ኣቕሪቡ እዩ። ኣይተ ምትኩ ካሳ ብሽመሽሓት ተጠቀምትን ብዝሒ ተጠቀምቲ ብምግናንን ምስ ዳይሬክተራት ገበርቲ ሰናይ ትካላትን ካልኦት ሰራሕተኛታትን ዝግቡእ ናይ ረብሓ ዝምድና ብምፍጣር ብዘይሕጋዊ መንገዲ ካብ መኽዘናት እቲ ኮሚሽን ቀረብ ምግቢ እናውፅአ ሸይጥ ከም ዝነበረ ዝገልጽ። እቲ ኮሚሽን ንውልቃዊ ረብሓ ኣብ ኣምሓራ፣ ዓፋር፣ ኦሮምያን ክልላት ደቡብን ኣብ ዝርከባ ማእኸላት እቲ ትካል ረድኤት ንተጠቀምቲ ከይብፅሕን ፋብሪካታት ሕርጭን ካልኦት ውልቀ ሰባትን ቀረብ ምግቢ ከም ዝሸጠ ይጠቅስ። ብተወሳኺ ልቓሓን ደገፍን ብዝብል ምስምስ ካብ ኮሚሽን ናብ ትካላት ረድኤት 100 ሚልዮን ብር ዝግመት ብዘይሕጋዊ መንገዲ ንብረታት ከም ዝተሰጋገረ ይገልጽ። ኣብ ክስ ዓቃቢ ሕጊ ብሽም ስድራ ቤት ኣይተ ምትኩ ካሳ ኣብ ዝተፈላለዩ ኣጋጣሚታት ካብ ኤልሻዳይ ክፍሊት ከም ዝተገበረ ይገልጽ። ኣብ ካሊእ ጉዳይ ድማ ልዕሊ 472.8 ሚልዮን ብር ብመልክዕ ደገፍ ብቀዳማይ ተኸሳሲ ኣይተ ምትኩ ካሳ ብመንገዲ ካልኣይ ተኸሳሲ ተኸፊሉ ሳልሳይ ተኸሳሲ ንውልቃዊ ረብሓ ከም ዝተጠቐመትሉን ንመንግስቲ ርኡይ ክሳራ ከም ዘስዕበን ይገልጽ። እቲ ክሲ ብተወሳኺ ብሽም ደቂ ኣይተ ምትኩን በዓልቲ ቤቱን መኻይንን ገዛውትን ምግዛእ ዘጠቓልል እዩ። ነቲ ጉዳይ
كتاتلو تنا حمشاي بيت فرد قدات قاعزينا لعلوي بيت فرد فيدرال ايتم تكخاسان 13 عامت ماسر تفريد والله مقطعاتي مقلالن مقدادن نزبلو مقتات دحر مسمعين زفرد هبزولام ايتم تكخاسا كوميشنر هاغراو كوميشن منكاي حدقان سقاتن كوينون شوعات عامتات تقلقليم اتو كوميشن بستفلالي تفتراون سب سرحان حدقاتات نستهاسي زيقاتات زوهاب وشتاون هاغراون حقزات يتحبابر عبد دوبوب إثيوبيا تولد ايتم تكخاسا كوميشنر هاغراو كوميشن منكاين محدران حدقاتات قدمي مخانو ابزبادو حلافي اهادو متحاور سرحيتات دحننت مقبي نيرم ايتم تكخاسا اب 2010 شعات نقطاتر اوروبا ابال نايتا تحتوانا صحف حبرات هاغرات استتايشل على بيت مخرجتاوي تمزابلت خوينو تمريص نيرم ኣብ ኢትዮጵያ በመሰረተ ልምዓታት ኤሌክትሪክ ልዕሊ 114 ሚልዮን ብር ዝግመት ጉድኣት በፂሖም ብሰንኪ ስርቅን ዓንወትን ኣብ መሰረተ ልምዓታት ኤሌክትሪክ ልዕሊ 114 ሚልዮን ብር ዝግመት ጉድኣት ምብፅሑ ግልጋሎት ኤሌክትሪክ ኢትዮጵያ ፍሊጦም ግልጋሎት ኤሌክትሪክ ኢትዮጵያ ብስርቂ መሰረተ ልምዓታት ኤሌክትሪክን ሓይልን ንዝበፅሖ ጉድኣት ብዝምልከት ዓላዊ መግለፂ ሂቦሎም ነቲ ጋዜጣዊ መግለፂ ዝሃበ ዋና ፈጻሚ ስራሕ ኮሙኒኬሽን እቲ ኣገልግሎት አንዋር አብራር ኣብ ዝሓለፈ 4 ኣዋርሕ ኣብ መሰረተ ልምዓት ብዝተፈፀመ ስርቂ ብሓደጋ መኪና بزبط حنوتن بسرقة حيلن بدمرو 114 مليون 299,993 برز قمت قدات بالعلة تتكال بتحيلهم اب 10 شوعات ترانسفورمرات بستفزم سرقة 23 مليون 85 شحن 840 شوعات بر كسارة مبصح زحبرتي وانا فتصام سرح بسرقة حيل الكتريك زم حلالف كيبل دما 88 مليون 840 شحن 850 بر قدات مبصحو قاليت الله بحرقة مكينات بتصحب بزحنوت مسرة المعات 15 تخون ببرن تقمت 18 مليون 178 شحن 731 برقودات مقطع مبريه الله اتي تكال اب زحلف 4 وارح 36.4 شوعات جيجا وات حيل الكتريك سرقي كم استفصمه بمقلاص بز مخنيات ون اتتكال 13 مليون 184 شحن 670 شوعات برمسان قليص الله بحفشاب زحلف 4 وارح 100 شوعات قداتات ممزغابن بمحبار 10 ناقبن كستات تمسريتو ما بكيد فردي كم دركبو اتاو مسترفون ببوليس اب زمرح قيد مخانه مردي الله از غمزله خوين مراحي ملشا سودان اب دارفور فصيمو بستباله جبن 10 عامت ماسرت كقصعت وسينم عالم لخ بيت فردي جبرنياتات اي سي سي مراحي ملشا سودان قدم 10 عامت اب دارفور فصيمو بزولم قفعتات ب 10 عامت ماسرت كقصع وسين الله علي محمد علي عبد الرحمن اب كلل دارفور اب استفصم جبنات كناتن جبن انصار سباونتن ايدلوم تبايلم كاب استخصص حديم علي كشايب بزبل زفلت زي نبر مرحم لشاب منقس زدقفن بعمايت شحز قصرو سبات كم زغتل زنقرلن قجل جانجاويدي مرحو كاب زنبر حديم ود 76 عام زخونه كشايب اب كينات حد السودان قفعتات كاب زفصمن باي سي سي استفردلو من فلا ما يسمو خانو زحبره اتي صبصاب نزقربول كستات بجيجا زقربو يوم كبل كم استماغوته املاخيتولم داينا اي سي سي عالي كشاب نوتم قفعتات نخفصم ازيز تراين تيكونس قليوم قبنات بعلو كم زفصم مغلاصو اتي صبصاب ملاخيتم مزغب كسي كشايب اب استرايلوان كابتم قفعتات زدحانو سبات نابت بيت فردي بمغرب قشوتهم كمي كم استقاتلم سبات كمي كم استچفچفن دقانوسيو كمي نابصتا بارنت كاتوا كم استگددان ارديوميم اتي كابكل تشحن سلسن كساب اسرا قطادرا اوروبيان استخايد كوينات حد اب عالم زسكحو قفعتات كاب استفصملهم غنصታት حد مخان يغلصم اتي كويناتن نعصيبوم زموصو قلولواتن دو كاب زول دحر 5 عمد دما دارفور نايتا بمنغو سراويت منغسن مسرتهم كاب جانجاويد زخون دركبوم حيلታት وهابت صدقفن استولع غنص داغم عودو كينات كوين ايبل تحبريتام فتواتنا كبراتن بيتسب كل ميديا نساعات زحزنا محابريتاتات نتوم بكتكتاتلوم زصنحكم يمسلو نيرام نسنا مكتتالكم بممسغان ابز قصل بخالو تحابريتاتات كسام راخب نمدلواتنا لايك شير نميديانا سبسكرايب بمغبار بيتسب كل ميديا خونم